ሰላም ሰላም ክቡራት ተኸታተልቲ ሃንቀውታ ዩቱብ ቻነል፣ ከመይ እኒአኹም? ደሓና ድኹም? ኣነ እግዚኣብሔር ይመስገን ደሓና እየ። ንስኻትኩም ድማ ደሓና ክትኮኑ ሰናይ ትምኒተይ እዩ። ብምቕጻል ያው ነዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ቤተሰብ ኩኑ። ያው ሎማዓንቲ ሒዘዮ ዝመጻኹ ብዛዕባ ስልክና እንድሕር ተጠሊፋ ድያ ኣይተጠለፈትን ብኸመይ ንፈልጦ፣ እንድሕር ተጠሊፋ ኸ ከመይ ጌርና ንምልሶ ዝብል እየ ሒዘልኩም መፅየ እኒአኹ። ካልኣይ ድማ ስልኪ እንዳተደወለና ከሎሲ ካልኦት ሰባት ኣብ ርእሲኡ ክድውሉና ከለዉ ቢዚ እንዳበለ ነሸግረና እንድሕር ሃሊና ከመይ ጌርና ንዕርዮ ዝብል እዩ፣ ኣብ ኣንድሮይድ ስልኪ ማለት እዩ። እና ንዓተን ከርእየኩም እየ። ምሳይ ሓቢርኩም ንክትፀንሑ ብትሕትና ይዕድመኩም። እምበኣርከስ ሕራይ ላብዛ ናይ ሎማዓንቲ ሒዘያ ዝመፃኹ ከብለኩም ማለት እዩ። ስልክና ተጠሊፉ እንተኾይኑ ብካልኦት ሰባት ከመይ ጌርና ክንፈልጦ ንኽእል ልብል፣ ናብ መጀመርያ ናብዚ ፎን ኮል ልብል ንኣቲ ማለት እዩ። ላብኡ ምስ ኣተና ብዛ ኣርባዕተ ነጠብጣብ ብዚኣ ማለት እዩ ናብኣ ንጥውቕ። ላብኣ ምስ ጠወቕና ስልክና ተጠሊፋ ድያ ኣይተጠለፈትን ካብ ዝጠቕሙና ኣርባዕተ ዝተፈላለዩ ኮዳት እየ ከርእየኩም። ከከም ስልኩ ስለ ዝፈላለ ማለት እዩ። ሕራይ እምበኣርከስ መጀመርያ ኮኸብ መሳልል 21 መሳልል ኢልና ኦኬ ንብሎ። ሕራይ እምበኣር ከምዚ ትርእይዎ ዘለኹም ኮል ፎርዋርዲንግ ኣንኮንዲሽናል እዩ ዝብል። ኩሉ ናተይ ኖት ፎርዋርድድ እዩ ዝብሎ። እንታይ ማለት እዩ እዚ? ናተይ ስልኪ ኣይተጠለፈን ማለት እዩ። ሕራይ ብኻልኦት ከዓ ንሞክሮን ማለት እዩ። ካልኦት ከዓ ከምዛ ሕዚ ኮኸብ መሳልል 21 መሳልል ጌርና ዝጠወቕና ብኻሊእ ስልኪ ከዓ ስለ ዝፈላለያ ብኻሊእ ከዓ ንሞክሮ ንኽእል ኢና ማለት እዩ። ሕራይ መሳልል 61 መሳልል። ኦኬ ንብሎ። በዚኣ እውን ኩሉ ኖት ፎርዋርድ ድዩ ዘሎ ናተይ ኣይተጠለፈን ማለት እዩ። እታ መበል ሳልሰይቲ ከርእየኩም እየ። ንሳ ድማ ኮኸብ ኮኸብ መሳልል 62 ማለት እዩ። ካብኡ መሳልል ኢልና ኦኬ ንብሎ። በዚኣ ድማ ኣይተጠለፈን ማለት እዩ። በዚኣ ድማ ምስ ሞከርክዋ ኣይተጠለፈን። ካሊእ ብተወሳኪ ሓንቲ ድማ ኣላ ማለት እዩ። ኮኸብ ንብል መሳልል ንገብር ካብኡ 67 ማለት እዩ። ኮኸብ መሳልል 67 ካብኡ መሳልል ንገብር ማለት እዩ። ኦኬ ንብሎ። እዚኣ ድማ ኣይተጠለፈን ማለት እዩ። ክቡራት ኣሕዋት፣ እንድሕር ደኣ ስልክና ተጠሊፉ ኮይኑ ብኮኸብ መሳልል 21 ምስ ኣረጋገፅና ኦኬ ኢልና፣ እንድሕር ደኣ ኮል ፎርዋርዲንግ ኢሉ እቲ ቁፅሪ ኣብዚ ታሕቲ የምፀልና እሞ እንድሕር ኣብ ታሕቲ ኣምፂኡልና ነዚኣ ብኸመይ ንዓፅያ ማለት እዩ። በተን ካልኦት ኮዳት ጀሚርኩም እንድሕር መፅያትኩም ከመይ ጌርና ስልክና ካብ ምጥላፍ ነድሕና ዝብል ድማ ከርእየኩም እየ ማለት እዩ። እንታይ ኢና ንብል? መሳልል መሳልል 00 2 መሳልል ኢልና ኦኬ ንብሎ። ኦኬ ምስ በልናዮ እንታይ ይብል? ኮል ፎርዋርዲንግ ኦል ኢረሰር ዋዝ ሰክሰስፉል ይላል ማለት እዩ። ይብል ማለት እዩ። ኦኬ እምበኣር ሕራይ ናብዛ ናይ መጨረሻ ከብለኩም እየ። እዛ ናይ መጨረሻ ከዓ ከመይ ጌርና ስልክና ቢዚ እንዳበለ እንድሕር ሰብ ክድውለልና ከሎስ ላውጋዕና ከለናስ ካሊእ ስልኪ ክኣቲ እንድሕር ደሊና ቢዚ እንዳበለ እንድሕር ነቶም ዝድውሉ ሰባት ቢዚ እንዳበለ ዝዓፅዮም እንድሕር ኮይኑ ከመይ ጌርና ንኸፍቶ? ኮል ዌይቲንግ ማለት እዩ። ከርእየኩም እየ። ሕራይ እምበኣር ናብዛ ሰለስተ ነጠብጣብ እኒኣ ኣብዚኣ ናብዛ ላዕሊ ኣብኣ ንጥውቕ። ኣብኣ ምስ ጠወቕና ሴቲንግ ዝብል ኣሎ። ናብኣ ንኣቲ። ሴቲንግ ምስ ኣተና ላዕቀብ ስክሮል ስክሮል ንገብር። ስክሮል ምስ ገበርና ኣብዚ ታሕቲ እንታይ ትብል እኒኣ? ሞር ሴቲንግ ትብል። ንዓ ክሊክ ንገብራ ንጥውቓ ማለት እዩ። ንዓ ምስ ጠወቕናያ ኣብዚ ኣምፂልና ኣሎ ኮል ፎርዋርዲንግ፣ ኮል ባሪንግ፣ ኮል ዌይቲንግ ዝብል ማለት እዩ። ሕራይ እምበኣርከስ እዚኣ ማለት እዩ። እዛ ኮል ዌይቲንግ እዚኣ እንድሕር ዓፅያ ኮይና ላደወልኩ ከለኹ ምስ ካልኦት ሰባት ቢዚ ይብል ማለት ሰብ ካሊእ ሰብ ደዊሉለይ ምናምን ስልኩ ክኣትየኒ ኣይኽእል እዩ ማለት እዩ። ስለዚ ምእንቲ ካልኦት ሰባት ክደውሉልና ስለ ዝኽእሉ ላውጋዕና ከለና ስልክና ቢዚ ንኸይብሎም እቲ ስልኪ ልክኣትየና ነዚኣ ንኸፍታ ማለት እዩ። ከምዚኣ ጌርና ንኸፍታ። ሕራይ እምበኣርከሳ ክቡራት ኣሕዋተይ ንሎማዓንቲ ሒዘዮ ዝመጻእኩ ነዚ ይመስል ነይሩ። ካልኦት ከምዚ ዓይነት ነገራት ክሰርሐልኩም ትደልዩ ድማ ኣብ ኮመንት ጸሓፉለይ። ስለ ዘዳመጽኩምኒ ብጣዕሚ እየ ለመስግን። እቶም ሳብስክራይብ ዘይገበርኩም ሳብስክራይብ ግበሩ፣ ላይክ ምግባር ከዓ ኣይትሕመቑ። ክቡራት ኣሕዋተይ ሰሰናዩ ንዓኹም፣ ደሓን ኩኑ።